ኣብዝሓኹም ስለምንታይ ጁስ ይወርልድ ከምዚ ዓይነት ናይ ህይወት ዕድል ዘጓነፎ ኢልኩም ክትሓትቱ ትኽእሉ ኢኹም እምበኣር ሎመዓንቲ ጽኒኢልኩም ተሰሚዕኹምኒ ኣብዛ ቪድዮ እዚኣ ነቲ ዘይተዘርበ ሓቂ ክዕለኩም እየ ጁስ ይወርልድ ኣብ ናይ መወዳእታ በረራኡ ኣብ ቦርሳኡ $200,000 ዘውፅእ ማሪዋና ሒዙ ምንባር ይፍለጥ ገለ ሰባት እዚ ሓሽሽ እዚ ክስከም ዝገበርዎ ሊል ቤቢን ጂማንን ምዃኖም ይዛረቡ እንተኾነ ግና ነዚ ታሪክ ብዝበለጸ ንምርዳእ ካብ ናይ ፖሊስ ጸብጻብ ንላዕሊ ብዕምቆት ክንሪኦ ይግባአና ብዙሕ ግዜ ብዛዕባ ጁስ ይወርልድ ወይ እውን ጃሬድ ሂገን ክንዛረብ እንከለና ኣብቲ ናይ መወዳእታ መዓልቲ ዘጓነፈ ኦቨርዶዝ ጥራይና ንዛረብ ኮይኑ ግና እቲ ኦቨርዶዝ ዝብል ቃል ነዚ ዘጓነፈ ነገር ኣዝዩ ቀሊል ቃል እዩ ኣብ መወዳእታ ሰዓት ዘጓነፈ ነገር ብሓንቲ ለይቲ ወይ እውን ብሓንቲ ውሳነ ጥራይ ዝተፈጸመ ኣይኮነን ካብ ኣእምሮኡ ካብቶም ቺካጎ ዝሕለፎ ንእስነቱ ካብቶም ናይ ሙዚቃ ኢንዱስትሪ ዘጋጠሞ ጸቕጥን ባህልን ዝተሃንጸ መዋቕርን ፍቕርን ስቓይ እዩ እምበኣር ሕጂ ነዚ ታሪክ እዚ ጽኒኢልኩም ብዘይ ናይ ስምዒት ኣፈላላይ እቲ ንሱ ዝነበሮ ስቓይ ብዕምቆት ክትርእይዎ ኢኹም እዚ ሎሚ እንሪኦ ዘለና ታሪክ ናይ ዓለም ለኸ ተሰማዕነት ዘለዎ ጥራይ ዘይኮነስ ንመንእሰያትና ክፉት ኣእምሮ ዝህብ እዩ እዚ ቪድዮ ናይ ሙዚቃ ታሪክ ጥራይ ኣይኮነን እዚ ናይ ሰብኣዊ ዶፓሚን ክፍተት ናይ ስነ ኣእምሮ ስቓይ ከምኡ እውን ናይ ኢንዱስትሪ ንግዲ ዝድህስስ እዩ ጃሬድ ሂግን ህይወቱ ዝጀመረላ ቦታ እታ ኣብ ቺካጎ ትርከብ ሆምውድ ትበሃል ንእሽቶ ከተማ እያ ኣዲኡ ካራሜላ ዋሌስ ንጃሬድ ኣብዚ ክትዕብዮ ዝመረፀትሉ ምኽንያት እቲ ገዛውቲ ካብ ካልእ ቦታታት ዝሓሸን ዝሃደአን ስለ ዝነበረ እዩ ኮይኑ ግና ጃሬድ ኣብ ቤት ትምህርቲ ዓሪፉ ኮፍ ክብል ዝኽእል ዓይነት ቆልዓ ኣይነበረን ሓምሻይ ክፍሊ እንዳሃለወ ሕማም ADHD ከም ዘለዎ ተረጋገፀ ADHD ማለት ናይ ኣእምሮ ነርቭ መዋቕር ጸገም ኮይኑ ኣብቲ ናይ ዶፓሚን መመሓላለፊ ቦታ ዝፍጠር ጸገም እዩ ብዙሓት ሰባት እዚ ሕማም እዚ ብሕማቕ ኣተዓባብያ ዝመጽእ ይመስሎም እንተኾነ ግና መብዛሕትኡ ግዜ ብዘርኢ ዝወራረስ ወይ እውን ብባህርያዊ መዋቕር እዩ ዝመጽእ ጃሬድ መዓልታዊ ዝወስዶ መድሓኒት ነበሮ እቲ መድሓኒት ምስ ወሓጠ ዝፈጥረሉ ዝነበረ ስምዒት ድማ ኩሉ ግዜ ጸልኦ ነበረ እቲ መድሓኒት ክወስድ እንከሎ ዳርጋ ናብ ዞምቢ እዩ ዝልወጥ ኣብ 11 ዓመቱ ድማ ኣዲኡ ከይረኣየቶ ነቲ መድሓኒት ናብ ሽቓቕ ምድርባይ ጀመረ ብርግጽ እዚ ውሳነ ካብ ሓደ ናይ ሓምሻይ ክፍሊ ተመሃራይ ዘይንጽበዮ ውሳነ እዩ ነይሩ ምኽንያቱ ADHD ዘለዎም ህፃናት ቆልዑ መድሓኒቶም ኣቋሪጾም እንተዓብዮም ንወልፍን ንስነ ኣእምሮኣዊ ጸገማትን ዘለዎም ምቅላዕ ብሰንኪ ዘይተዓረየ ዶፓሚን መጠኑ ይውስኽ መድሓኒት ዘይብሎም ድማ ኣእምሮኦም ትኹረት ክገብር ኣይኽእልን ነቲ መዓልታዊ ናይ ህይወት ጸቕጢ ንምጽዋር ድማ ይጽገሙ ጃሬድ መዕወን ሓሸሽ ምውሳድ ምጅማሩ ብሰንኪ ናይ ADHD ባህርያዊ ጸገም እዩ ንዓና ንሱርዓት ሰባት ዶፓሚን ብብዙሕ ነገራት ይርከብ ንADHD ዘለዎ ሰብ ግና እቲ መሰረታዊ ናይ ዶፓሚን መጠን ብጣዕሚ ትሑት እዩ ስለዚ መድሓኒት ንዘይብሎም ኣእምሮኦም እቲ ክፍተት ንምምላእ ካልእ ነገር ይደሊ ልክዕ ኣብዚ እዋን እዚ እዩ ድማ ጃሬድ መዕወን ሓሸሽ ምውሳድ ዝጀመረ ኦፒደስ ኣልኮል ከምኡ እውን መነቓቕሒ ሓሸሽ እዚኦም ኩሎም ኣእምሮኡ ገደብ ብዘይብሉ ዶፓሚን ክውሕዝ ይገብሩ ንስሩዕ ኣእምሮ እዚ ሓድሽ ስምዒት እዩ ንADHD ዘለዎ ሰብ ግና እዚ ዕረፍቲ እዩ ነዚ ንምምዝዛን ናይ ማይክል ፊሊፕስ ዝተባሃለ ሰብ ህይወት ንመልከት ማይክል ፊሊፕ እውን ADHD ኣለዎ እንተኾነ ግና ንማይክል ኣዲኡ መድሓኒት ጥራይ ኣይኮነትን ትህቦ ዝነበረት የግዳስ ነቲ ጉልበቱ ከውፅኣሉ ዝኽእል ናይ ሓመሳ ስፖርት ከም መፍትሒ ኣቐመጠትሉ እቲ ናይ ሓመሳ ስፖርት ንዶፓሚን ማዕረ ኣእምሮኡ ክኸውን ሓገዞ ጃሬድ ግና ከምዚ ዓይነት መውፅኢ ይረኸበን ኣብ ክንድኡ ሙዚቃዊ ዓለም ይመሪጹ እቲ ሙዚቃ ድማ ምስ መዕወነ ሓሸሽ ዝተተሓሓዘ ኮይኑ ተረኸበ ኣብ 11 ዓመቱ ጃሬድ ምስ ስራሕቲ ናይ ኣትላንታ ራፐር ዝኾነ ፊውቸር ተላለየ ፊውቸር ኣብ ሓደ ሙዚቃኡ ብዛዕባ ሊን ዝበሃል መስተ ደሪፉ ነይሩ እቲ ሙዚቃ ብዛዕባ እቲ መስተ ክዝምር እንከሎ እቲ ሓሸሽ ዘለዎ ሰሓቢነት ካብቲ መጠንቀቕታ ይቕድም ነበረ ሰባት ነቲ መስተ ምስ ሃፍቲ ምስ ማኪናን ምስ ኣዋልድን ኣተሓሒዞም ይርእይዎ
ጃሬድ እውን እንተኾነ ነቲ ናይ ዶፓሚን ክፍተቱ ብኸምዚ ዓይነት ሓደገኛ መገዲ ክመልኦ ጀመረ። ምስ ዓበየ ድማ እቲ ሊን ተባሃለ መስተ ብጣዕሚ ክቡር ስለ ዝነበረ ጃሬድ ገንዘብ ክሳብ ዝረክብ ክጽበ ነበሮ። ኣብ 2017 ናይ ፈለማ ኣልበሙ ናብ ሰማዕቲ ምስ ዘርግሐ ድማ ባሽሓት ዝኣክል ገንዘብ ክረክብ ጀመረ። እቲ ጸገም ናይ ዶፓሚን ናይ ገንዘብ ስእነት ምስ ተለዓለ ድማ ናብ ናይ ሞት ቅልጣፈ ተለወጠ። ቀጻሊ ኮንሰርትታት፣ ዘይተቋረጸ ናይ ስቱድዮ ግዘ፣ ውጥረት፣ እዚ ኩሉ ንነርቭታት ጃሬድ ኣዝዩ ሃሰዮም። ኣብዚ እዋን እዚ እምበኣር ጃሬድ ካልእ ዓብዪ ጸገም ኣጋጠሞ፣ ክሊኒካል ዲፕሬሽን። ADHD ዘለዎም ሰባት ካብ ካልኦት ሰባት ብ5 ክሳብ 10 ዕጽፊ ንዲፕሬሽን ተጋለጽቲ እዮም። ጃሬድ ድማ ገንዘብ ምስ ረኸብኩ እቲ ጸገመይ ክጠፍእ እዩ ኢሉ ይሓስብ ነበረ። እንተኾነ ግና ገንዘቡ እናወሰኸ ምስ ከደ እቲ ናይ ዲፕሬሽን ስምዒት እውን እናዓበየ ከደ። ንባዕሉ ንምቕታል እንትሓስብ ሽዑ ንሽዑ ግና ንባዕሉ ንምቕታል ክሓስብ ዝገበሮ እኹል ምኽንያት ይስእን። ኣብ 2019 ጃሬድ ናብ ተሃድሶ ወይ እውን ሪሃብ ክኣቱ ወሰነ። ኮይኑ ግና ናብ ሪሃብ ቅድሚ ምእታው ቅድሚ 14 መዓልቲ ካብ ሎስ አንጀለስ ናብ ቺካጎ ዝነበሮ ናይ በረራ መዓልቲ በጽሐ። ፖላይስ ድማ ጃሬድ ኣጽዋርን መዕወኒ ሓሸሽን ከም ዝሓዘ ሓበሬታ ስለ ዝነበሮም ኣብ መዕርፎ ነፈርቲ ይጽበይዎ ነበሩ። እምበኣር ጃሬድ ነዚ ምስ ፈለጠ እቲ ኣብ ኢዱ ዝነበረ ዘይሕጋዊ ሓሸሽ ንኸይረኽብዎ ኢሉ ብበዝሒ ወሓጦ። እንተኾነ ግን እቲ ዝገበሮ ነገር ንሞት ዘቃልዕ ጌጋ እዩ ነይሩ። ጸብጻባት ከም ዝሕብርዎ ጃሬድ እቲ ዝወሰዶ ሓሸሽ ኣዝዩ ስለ ዘብዝሐ ኣእምሮኡን ሰውነቱን ኣይከኣሎን። በረራኡ ወዲኡ ካብቲ ኣየር ምስ ወረደ ድማ ፖላይስ ምፍታሽ ጀመሩ። ኣፍቃሪቱ ኣሊሎቲ ኣብቲ ቦታ ነበረት። ጃሬድ ግና ሃንደበት ካብ ወንበሩ ተሲኡ ናብ መሬት ወደቐ። ቀጺሉ ድማ ምንቅጥቃጥ ጀመረ። እዚ ማለት ድማ በቲ ዝወሰዶ ሓሸሽ ምኽንያት ናብ ሲጀር ኣትዩ ማለት እዩ። ለይቲ ሰዓት 9:40 ምስ ኮነ ድማ ብዝሕዝን መልክዑ ህይወቱ ሓለፈት። እቲ ኩነታት ብጣዕሚ ዘሕዝን እዩ። ናይ ቶክሲኮሎጂ ሪፖርት ከም ዘመላኽቶ ጁሲ ወርልድ ቅድም ኣቢሉ እውን ሓሸሽ ወሲዱ ነይሩ። ፖላይስ እውን እንተኾኑ ኣቐዲሞም ክትትል እናገበሩ ነይሮም እዮም። እቲ ታሪኽ ግና ኣብ ዘይውዳእን እዩ። ንጁስ ወርልድ ዘፈረሞ ግሬዲ የተባሃለ ፕሮዳክሽን ምስቶም NLMB ዝበሃሉ ናይ ቺካጎ ጋንግስተራት ዝተኣሳሰረ እዩ። ብዙሓት ሰባት ከም ዝበልዎ ንጁስ ወርልድ ከም መጓዓዝያ ሓሸሽ እዮም ዝጥቀሙሉ ዝነበሩ። እቲ 32 ኪሎግራም ማሪዋና መዓልቲ ውልደቱ ዘይኮነስ ንኽሽየጥ ዝተዳለወ ከም ዝነበረ ዘጠራጥር ኣይኮነን። እቲ ፓይለት እውን ንፖሊስ ክሕብር ዝኽኣለ ስርሑ ንኸይስእን ኢሉ እዩ። ንኡስ ጃሬድ ኣብ ማእኸል እዚ ኩሉ ጸቕጥን ብጋንግስተራትን ተኸቢቡ ዝነበረ መንእሰይ እዩ። እቲ ናይ ሙዚቃ ኢንዱስትሪ ከም ንጁስ ወርልድ ዝበሉ ጸገም ዘለዎም ሰባት እንተረኸበ እዩ ዝፈቱ። ምኽንያቱ ነቲ ጸገሞም ኣብ ሙዚቃኦም ካብ ኣእምሮኦም ወፂኦም ምስ ዝደርፉ ተዓዘብቲ ስለ ዝስሕቡ። እቲ 32 ኪሎግራም ማሪዋና ንመዓልቲ ውልደቱ መኽበሪ ከም ዝነበረ ሓደ ጽምጽምታ ዋላ እንተነበሩ ንመዓልቲ ውልደት ኢልካ 32 ኪሎ ማሪዋና ግና ተራእዩ ይፈልጥን። የግዳስ እቶም ኣባላት NLMB ዘከፋፍልዎ ዝነበሩ ሓሸሽ ከም ዝኾነ ምግማት ኣይኸብድን። ኣዲኡ ካራሜላ ዋሌስ ሕጂ ላይፍ ፍሪ 99 ፋውንዴሽን ብዝብል ስም ንሰባት ካብ ዲፕሬሽንን ወልፊ ሓሸሽን ክድሕኑ ዝሕግዝ ትካል መስሪታ ትሰርሕ ኣላ። ሎሚ ጁስ ወርልድ የለን። ኮይኑ ግና እቲ ንሱ ዝሓደጎ ትምህርቲ ነቶም ተመሳሳሊ ጸገም ዘለዎም መናእሰይ ሓደ መጠንቀቕታ ሓዲጉ እዩ። ነዛ ዛንታ ተፈቲኹማ ነዛ ቪድዮ ላይክ ምግባር ኣይትረስዑ። ሓደሽቲ እንድሕር ዳኣ ሃልይኹም ድማ ነዛ ቻነል እዚኣ ሳብስክራይብ ምግባርኩም ኣረጋግፁ።